Dahai 89 Media. كمي كان لكم زغوركم تخاتلتي داي 89 ميديا باركس كم زغت كاتاتلو زغنكم اسمارا ماراثون بأزيو وعوع منفس كتنبل كأنيو بزقاتامين أتلتنام إرميس وحبكوس كان دابلنا إرترا نسلست هاجرات يا إنجيلا أبزي أسمارا ماراثون كاب كينيا ساوث السودان أوغندا زوم كاب زتفلالي هاجرات زمتو أتلتات بزعبا أسمارا ماراثون بزعبا أسمارا زنبروم طبل حتى زنبروم تمكرو حتيتنا عقريبنا لنا سنة مقتال. My name is Marco Fiyin from South Sudan. مركو بحال أنا كبسة السودانية متى ناسمارا ماراثون بتعمل دسب اليو حزب سمارون بتعمل دسب اليو إرتراين أتليتاتون كل جزء عدينا أو عدنا كم زسم زقبلنا مسومون كنقبلهم تسفى قبر لك خمزين حنا متينا بعدهم نتصاتو طبق زين حلو زلنا نسومنا وانا متيهم طبق زي حلفو بسانا ختصاتو دسب لني حراي ماركو ناي إرترا تمكروخا كما يالو أب إرترا تحلفو زلخا جزين تاي مسل. When I see Eritrea, I feel comfortable. أبس مراخمة تخلوه أزيو دسب الجزية يزحلف إذا هزبي بتعامي تقبل قاشي نابس مرابز ما تقول جزية لك كما بجزا عدي يزلو خوين يسمعني تعذبتون من البات كافتني عامي على اللي مخيم مثلني بتحلفوا له جزية بدون مقطع يتحلفوا خوين. Yes, every time I pass, I will talk to them well. They are good people. That's why we hope for them every time to come to see them again. What do you think is very special about أب إرترا خبز أخايو أخوي خبز رخبك فولي نجار تعمل. Something is special from Eritrea. أب إرترا بزح فولي نجار يتركب كافتو خلو جن تهزبي أزيو حلول أزيو تقبل القشة لوه. And why they are special people. تودر كخمينيرو أزيو بدهدي نيرو أسمارا ماراثون تبو نيرو كونتات لعل سلزخونات يخونتات براخنا يسمر على عل سلزخونة مستني عدنا قرباوي بدحكا بحفشة تبو نيرو. كابز بتح خيو عدتات مسني أسمر زميلك أنت عنات جمجم حسق لها. For Asmara, it is the best one. Asmara and Djibouti, they are the best races. أسمرا بتعمل زبالة وتدرين عين. Yes, the best كمون races. جيبوتي بتعمل تبغي. كابز كيد كودرات تزبالة جزء أبي بزجيب كوي كندي ساعتك. On Hammerson, I have 1 hour 05 in Hammerson. أفرق ماراثون ناي حدا ساعة in Uganda. 0 دقائق زبالة جزء لني. الزجاجي أب أوغندا ناي ويلا ماراثون في ناي فرق ماراثوني ريكارد جيرا زبزي حق زي فرق ماراثوني زقوي عبس ماراثوني حج نخل أي جزي مالت بحفشة ماراثون نخل أي جزي زقوي زلهم أب كل تشين إسراهم مشان متقلوا أبزنا وركو جزي تماراثون قوية ودي أبزناي لو ما عمتكن كم زبالكو خامنا الوقت مستني برخة ودري كود أيكالكم سبورت حجرات كبستفعل على بهير قانقا هيمانوت عالي زمت أب حدا قرعت أكيبو فقري حونت يوزفتر تايس معك بزعبازي مبرأ أفريقيا وحدا بطام هلاو. Okay. Sport is good, like you say. Is okay. سبورت خم تختبلو تنحخا حاجة فتر محزنة فترة الكا كاب استفعل عليه حاجرات استفعل عليه محازو تلالة كاب كينيا كاب أوغندا أزيو مزوحات يعرو خالوني بفلقة كاب يرترا
ብዙሓት ኣዕሩኽ ኣለዉኒ ብስፖርት ዝተላለኽዎም ማለት እዩ ግን ብስፖርት ጥራይ ዘይኮነ ቅድሚ ናብ ኤርትራ ምምጻእይ ብስፖርት እውን ኣብ ብዙሕ ከባቢ ናይ ዓለም ኤርትራውያን መሓዙት ኣለዉኒ ኣብ ጁባ እውን ኤርትራውያን መሓዙት ኣለዉኒ ብዙሓት ካብ ኤርትራ ዝመፁ መሓዙት ኣለዉኒ ከም ኣሕዋተይ ገይረ እየ ዝቆጥሮም ኣብ ብዙሕ ሃገራት ከይደ ዝተሳተፍክዎ ነገራት ኣሎ ውድድራት ኣሎ ኢልካ እሞ ምዝ ናይ ኤርትራ ኸ እንታይ ኣለዎ ርኢቶኻ Okay, nice. Thank you for your advice. Eritrean people, they are different from those races. Yes, Eritrea, when you compete, you finish, you go around to see, around city. But some other countries, they don't have. But Eritrea and Djibouti, they are the same. When you finish competition, they will take you for tours. Just you go to see small thing, you come back. But some others, they are not the same like ኣብ that. ኤርትራ መጽአ ካብ ዝገብሮም ውድድራት ኣዝዩ ፍሉይ እዩ ምክንያቱ እቲ ህዝቢ ፍሉይ ህዝቢ እዩ ንዓይ ዝበዝሕ ግዜ ውድድር ምስ ተወድአ ብሃገራዊ ፌደሬሽን ኣትሌቲክስ ኤርትራ ናብ ዝተፈላለዩ ቦታ ምስ ዓድኹም የላልዩና እዮም ናብ ድርፎ መንገዲ ባፅዕ ኺድና ከተማታት Yes, ንዘውሩ the ኢና same place. Last time I come 2019. I was in Sunrise Hotel. ኣብ ኣስመራ ኣበይ ቦታ ኺድካ በፂሕካ መፂኻ ኣብ ዝሓለፈ ዝመፀኽዎ ኣብ ሳንሻይን ሆቴል እየ ነይረ ከተማ ሪኢኻዮ ዶ ቦታታት ተዛወርካዮ እንታይ ኣሎ እቲ ዝኸድናዮ ቦታ እኳ ሽሙ ክነግረካ ይክእልኒ ስለዘይፈልጦ ስለዘይሓስክዎ እንተኾነ ግን ኣብ ከተማ ኣስመራ ብጣዕሚ ተዛዊርና ቦታታት ርኢና ፌደሬሽን ብዙሓት ዘዊርና ዝሓለፈ ዓመት ከዓ ከምቲ ዝበልኩኻ መንገዲ ባፅዕ ከይድና በፂሕና ማለት እዩ ኣዝዩ ደስ ዝብል ኣዝዩ ፍሉይ ጦብላሕታ ዝገደፈለይ ቦታ እዩ ብጣዕሚ ፍሉይ ብጣዕሚ ዝተመቒሩ እዩ ኣብዚ ኣብ ኤርትራ መፂኻ ምስታፍካ ምሳና ኣብ ናይ ኣስመራ ማራቶን ምሳና ምስታፍካ ኣካል ታሪክ ናይ ኤርትራ ኣካል ናይ ታሪኻዊ ስፖርታዊ ታሪክ ኤርትራን ታሪክ ናይ ኤርትራን እዩ ዝገብረካ ካልኣይ ግዜ እውን ክትመፀና ቀፃሊ ክትመላለሰና ኢና ንደሊ ንዕድመካ እውን ብርግፅ ናብ ኣስመራ ምምፃእ ብጣዕሚ ስለዘስተማቕሮ ካልኣይ ግዜ ሳልሳይ ግዜ ምምፃእ ኣይተርፍኒ እዩ ኣነ ጥራይ ደይኮንኩ ግን ክመፅእ ዝደሊ ንስኹም እውን መፂኹም ዓድና ክትርእይዎ ከምዚ ንሕና ነዝተማቕሮ ዘለና ዓድና ክተስተማቕርዎ ክናላልየኩም ንደሊ ኢና Yes, you feel free when you come. You are the same like here now. Me, I'm here. I'm feel free as more like my country. There's anything, just they face me. No. Yes, we are okay. No problem. I'm very glad. Yeah, thank you so much. Yes, thank you. እስኸውን ኣብ ትመፀሉ ነፃ ኾንካ ብዘይ ዝኾነ ስክፍታ ክትመፅእ እየ ዝደሊ ምክንያቱ ከምዚ ኣነ ሕጂ ዘለኹ ኣብ ኤርትራ ነፃ ኮይነ እየ ዝዛወር ነፃነት እዩ ዝስማዓኒ ከምኡ ክስማዓካ እየ ዝደሊ ኣብ ትመፀሉ ናባና እውን ብጣዕሚ እየ ዘመስግን ይዓኒየለይ Yes, my name is Masai Isaac. I come from Uganda. ሕራይ ሽመይ ማይሳይ ይስሐቅ በሃል ኣነ ካብ ኡጋንዳ እየ መፅአ Yes, it is the first time. ኣብ ኣስመራ ማራቶን ንመጀመርያ ንፈለማ ግዜ ዲኻ ትወዳደር ዘለኻ እወ ንመጀመርያ ግዜ እሞ ኣስመራ ማራቶን ከመይ ኣስተማቒርካ It is not bad. The Asmara is good. ኣስመራ ማራቶን ብጣዕሚ ፅቡቕ እዩ ኣስመራ እውን ብጣዕሚ ፅቡቕቲ እያ ህዝቢ ኣስመራ ልክዕ ከም ኣዕርክትኻ ኮይኖም እዮም ዝቕበሉኻ ኣስመራ ልክዕ ከም ገዛይ ልክዕ ከም ዓደይ ኣስተማቒረ እያ ከም ንፈልጦ ኣብ ኡጋንዳ ኤርትራውያን ኣለዉ ከመይ ተፀቢኻ ምናልባት ካብኦም ትሰምዖ ዕላል ኣብ ኣስመራ ምስ መፅኻ እንታይ ዓይነት ተመክሮ ክትሕልፍ ተፀቢኻ መፂኻ መጀመርያ ናብ ኤርትራ ናብ ኣስመራ ማራቶን ክመፅእ ከለኹ ንሃገረይ ክውክል ኢለ መጀመርያ መፅአ
ማዕረ ማዕሪኡ ከዓ ካልኣይ ዕላማይ መምፅኤ ክዕወት እየ መፅአ ናብ ኣስመራ ማራቶን እቲ ውድድር ከመይ ረኺብካዮ በዳሂ ድዩ ነይሩ ምናልባት ኣብ ዝቕፅል ግዜ ክመፅእ ከለኹ ንኽዕወት ሽልማት ክወስድ እየ ክመፅእ ኣቀባብላ ከመይ ረኺብካዮ መዕረፊኻ መግብኻ ሰባት ዝገበሩኻ ክንክን ከመይ ረኺብካዮ ንሱ ፅቡቅ ነይሩ ኣብቲ ውድድር ግን ነቶም ኣትሌታት ክርክቦም ኣብ ዝፅዕረሉ ዝነበርኩ ግዜ ንእሽተይ መጉዳእቲ ስለ ዝነበረኒ ቅድሚ ናብ ኣስመራ ምምፃእ ዝነበረኒ መጉዳእቲ ክሕይለኒ ወሓይሊ ክበኒ ኣይከኣለን ክርክቦም ኣይከኣልኩን ብኩሉ ኩሉ ኣብ ሓፈሻ ክሪኦ ከለኹ ግን እቲ ውድድር ኣዝዩ ፅቡቅ ነይሩ እሞ ኣብ ዝቕፅል ግዜ ክትመፅእ መደብ ኣለካ ድዩ Are you planning to come next time? Next time I will win. You will win. Yes, I will win. That's good. Yes. Thank you. እዋ ኣብ ዝቕፅል ግዜ መደብ ኣለኒ ክመፅእ ተኾይነ ከዓ ክዕወት ኢለ እየ ክመፅእ Okay, my name is Simon Kimtai from Kenya. ሽመይ ሳይሞን ኪምታይ ይበሃል ካብ ኬንያ እየ መፅአ Yeah, How was the race? Is it your first time? Yeah. it is the first time to come Asmara. It is not first time. The second time. The second time. Yes, on February this year is come. እወ ናብ ኣስመራ ማራቶን መጀመርያ ግዜ እየ መፅአ ናብ ኤርትራ ግን ካልኣይ ግዜ እየ መፅአ ኣብ ወርሒ 2 ኣብ ባፅዕ ዝነበረ ናይ ምብራቅ ኣፍሪቃ ፍርቂ ማራቶን ውድድር ተሳቲፈ ነይረ ኣብ ማሳዋ ተዓዊትካ ዲኻ ባፅዕ ንዓይ ብጣዕሚ ሙቐት ነይሩ እቲ ሙቐት ክፃወሮ ዘይክእል ኣዝዩ ብርቱዕ ሙቐት ስለ ዝነበረ ወላ እውን ውድድረይ ክውዳእ ኣይከኣልኩን ነይረ ኣስመራ ኸ Asmara is good. Is good place. Is good. It's a good marathon. ኣስመራ ማራቶን ብጣዕሚ ፅቡቅ እዩ እቲ ውድድር ብጣዕሚ ፅቡቅ እዩ ወላ እውን ትብራኸ ንዓይ ኣዝዩ ምቹእ ኮይኑ ረኺበዮ ብሓፈሻ ኣዝዩ ፅቡቅ ውድድር ኮይኑ ናብዚ ውድድር ክትመፅእ ከለኻ እንታይ ተፀቢኻ መፂኻ ናብ ኣስመራ ማራቶን ክመፅእ ከለኹ ምስ ሰብ ክላለ መሓዙት ክገብር እየ መፅአ ብዓብዩ ከዓ ክዕወት ኢለ ሓሲበ መፅአ ሕራይ እሞ ከመይ ረኺብካዮ እቲ ሰብ ብሓፈሻ እቲ ሃገር ከመይ ረኺብካዮ The people is Eritrean people is good. You like the friends from outside of another country like ህዝቢ Africa. ኤርትራ ብጣዕሚ ዘድንቆ ብጣዕሚ ደስ ዝብል ኣቀባብላ ፍሕሽው ተቐባሊ ጋሻ እዩ ኣቀባብላ ብጣዕሚ ፅቡቅ እቲ ሆቴል እቲ መደቀሲ ብጣዕሚ ደስ ዘብል እዩ ተፀቢት ኮይኑ ረኺበዮ ድሕሪ ውድድር እውን እንተኾነ እቲ ፌደሬሽን ንዓና ምእላይ ኣዝዩ ንጡፍ ኮይኑ ፀኒሑ ልክዕ ውድድር ወዲእና ምስ ዕረፍና ከዛውሩና ከተማ ክንርኢ ዓዲ ክንላለ ምሳና ሒዞምና ኸይዶም ብዘይካ ምስ ፌደሬሽን ወይ ምስ ዝኾነ ዝሕብረኩም ሰብ በይንኹም ከተማ ኣስመራ ዘወር ኢልኩም ዶ The tour. Can you explain me? Yes, the tour. Yeah, the tour. So እወ ወላ እውን ንሕና ሰለስቴና ኮይና ኣብዚ ከባቢ ተዛዊርና ነርና እንታይ ኣሎ ዘጓነፈኩም እንታይ ረኺብኩም no anybody. Feel free ኖ በቃ ብዝኸድናዮ ዝረኸበና ሰብ ነፃ ኩኑ ገዛኹም ከም ዘለኹም ኩኑ ፊል ፍሪ እዩ ዝብለና እቲ ህዝቢ ናብ ክንደይ ሃገራት ኬድካ ጎይኻ ኣለኻ UK. Last year in October. Yeah, last year October. ኣብ ዝሓለፈ ዓመት ኣብ ሕዳር ናብ UK ዓዲ እንግሊዝ ከይደ ተወዳዲረ ነይረ I'm not going the African countries
apart from Eritrea. It's a good country. ኣብ ዝኾነ ናይ ኣፍሪቃ ሃገር ኣይከድኩን ኣብ ኤርትራ ግን ንኻልኣይ ግዜ መፅእ ዘለኹ እንተኾነ ግን ኤርትራ ብጣዕሚ ፈትዮ እዛ ሃገር እዚ ብጣዕሚ ተሰማሚዐኒ ኣሎ እቶም ኣካየድቲ ናይ ኣስመራ ማራቶን ከመይ ተቐቢሎም ኢኹም እቶም ሓለፍቲ ስፖርት Guys come. Yes. We have to improve our communication, our everything, like the food we just talked about. Yeah. Yeah. How about the officials? Officially is good. Yes, your street. እቶም ኣካየድቲ ናይ ኣስመራ ማራቶን ከመይ ተቐቢሎም ኢኹም እቶም ሓለፍቲ ስፖርት ናይ ኣትሌቲክስ ኤርትራ ኣካየድቲ ናይ ኣስመራ ማራቶን ሓለፍቲ ናይ ኣትሌቲክስ ፌደሬሽን ናይ ኤርትራ ብጣዕሚ ፅቡቅ ጌሮም እዮም ዝከናኸኑና ብፍሉይ ንዓና እዮም ዝከናኸኑ ዝኾነ ዝደለናዮ ነገር ይቕርቡልና ናብ ዝኾነ ቦታ ክንከይድ ደሊና ኣብ ዝበልናዮ ግዜ እውን መኪና ሒዞም መፂኦም ናብቲ ንሕና ደሊናዮ ዘለና ቦታ ናብኡ ሒዞምና ኸዱ ካብ መጀመርያ ብኢሜይል ክንፀሓፍ ከለና ጀሚርካ ክሳብ መፂና ኣብዚ እውን ንኸይድ ኣዝዩ ብሉፅ እንግዶት እዮም ዘቕርቡልና ከም ዝበልኩኻ ናብ ብሉፅ ቦታታት ንሕና ናብ ዝደለናዮ እንታይ ሰማዓኩም ኢሎም እዮም ዝኣሊና Okay, I am really happy you guys enjoyed your stay here. Thank you. And we are really honored that you come all the way from your country to participate in this, and we consider you all like Okay. part of our history. And we always wish, and you are always invited to come back next year and next year. Yeah. But don't win though, don't take the money. Yeah. Next time. Yeah. Thank you. Next time you will prepared. Good prepared. Prepare you are people. Prepared. This time. But it is not. But. Some ንሕና እውን ዕድመና ኣኽቢርኩም ናብዚ ሃገር ዝመፂኹም ኣብ ኣስመራ ማራቶን ተሳቲፍኩም ክትከዱ I am very ምህላኩም ብጣዕሚ ኢና ነመስግን ምክንያቱ ነዚ ሓደ ካብቲ ዓበይቲ ታሪኻት ዝስራሕ ዘሎ ኣካልቲ ታሪክ ከም ምዃንኩም መጠን Thank you. ብጣዕሚ ዕጉባት Thank ኢና you so much. ንሕጂ ጥራይ Thank you so ዘይኮነ ንቐፃሊ ምሳና መፂኹም ክትሳተፉ ኩሉ ግዜ ዕድሜናዩ እንተኾነ ግን መፂኹም ኩሉ ተዓወት ኣይትወሰዱና የቐኒየልና ንሕና እውን ኣብ ዝመፅእ ግዜ ግን ንሕና ተዳሊና ኢና ክንመፅእ ክንሳተፍ ጥራይ ዘይኮነ ክንዕወት ኢና ክንመፅእ ከምዚ ኾንኩም ፈቃደኛታት ኮንኩም ምሳና ቃለ መሕትት ስለ ዝገበርኩም እውን ብጣዕሚ እየ ዘመስግን ኣብ ዝቕፅል ግዜ ብኻልእ ክሳብ ንረኽብ ሰናይ ጉዕዞ ነናብ ዓድኹም ብሰላም ክትምለሱ ሰናይ ምንየትና እዩ የቐኒየሉ ዝኸበርኩም ተኸታተልቲ ዳይ ኤሪናይን ሜድያ ከም ዝከታተልዎ ፀናሕኩም እዞም ሰለስተ ኣትሌታት ናይ ኬንያ ኡጋንዳ ሳውት ሱዳን ኣዝዩ ደስ ዘብል ግዜ ከም ዝሓለፉ ንቐፃሊ ክመላለሱ ከም ዝኾኑን ንዓና እውን ዓዲሞምን ኣለዉ ሃገርና ኤርትራ ብፍላይ ኣስመራ ዘለዋ ሰላም ዘለዋ ፅባቐ ህዝቢ ኤርትራ ዘለዎ ናይ ኣጋይሽ ናይ ምቕባል ባህሪ ኣዝዮም ኣድኒቖም ኣለዉ ካልእ ግዜ ብካልእ መደብ ክሳብ ዝመፀኩም ብሩኽ ቅና